One Touch. Eri One Touch. ንወዘነት ሳላ ዝረኸብካ፣ ኣክንዲ ተሐንቅቓን ተኽብራን፣ ትዝልፋን ተዋርዳን ኣላ። እዛ መርዓ ኣትያ፣ ዝተረፋ የብላን። እወ፣ ሕጂ ደኣ ኣትያ እያ። ግርም፣ ሕጂ ሰለስቴና ኬድና ኣብኣ ድፍእ ከነብሎ ኢና። እንታይ ክሰምዓኪ? ደጊም ሰብኣይን ሰበይትን እምበር፣ ተራ ተፋለጥቲ ኣይኮናን። እንታይ ትገብር ጸኒሕካ? እዚ ደኣ እንታይ ሕቶ ደሊኻሉ? ክዕምጻ ጸኒሑ። ሰኣን ምቕባሉ ጽሑፍቲ ምባል ኣንጻር ምዃኑ ሓብርኻ ምግዳል ሰኣን ሕራይ ብዝኾኑ ብተመስገን ስበር ከሎ ሰኣን ሕራይ ብዝኾኑ ብተመስገን ስበር ከሎ። ከምኡ እንድዩ ናይ ዓለም ዘሎ ዝጸንሐን በበይኑ ዕድላት ጸበበን ገፈን። ከምኡ እንድያ እዛ ምድሪ ሓደን ክልተን በበይኑ መንገዲ ኮልኳሕ ለመጸን። ዓድና ስምዑ ዘጽውያ እዛ ህይወት ዕጫ ድያ ሕርያ ትገለ ቅንዕና ጸሩ ትገለ። ኣታ፣ እንታይ ትገብር ጸኒሕካ? እዚ ደኣ እንታይ ሕቶ ደሊኻሉ? ክዕምጻ ጸኒሑ። ገና ኣብ ልዕለይ ዝኣለምኩሞ ጭርጭር ኣይተወድኣልኩምን? ገና ኣይ ሕጂ እንዲና ንጅምር ዘለና። ደሓን፣ ጽባሕ ጥራይ እንዳ ውላድ ዳኛ ረኽበኒ። ንሳ ከሳሲት ንሕና መሰኻኽር። ዋና ሓፍታ። ኣንያታ። ሞጫ ሓሲቡና። ኣቦኺ መን ምዃኑ ክሕተት ዘለኒ ኣነ ድየ? ኣነ ድየ ኣቦኺ ዝፈልጦ? ኣነ ዝፈልጦ ኣለኒ ድዩ ንዓይ ትሓትኒ? ጓል ከንቲባ ከም ዘይኮንኪ ኸ እንታይ መረጋገጺ ኣለኪ? ንሱስ ንዓይ ይምልከት። ትፈልጥዮ እንተለኪ ሓቂ እንተለዎ እዚ ዘረባኺ ደይትነግርኒ? ንምንታይ ጎቦ ጎቦ ትብልኒ ኣለኺ? ሓሲኺ ድዩ ኣንፈት ዘረባኺ? ኣይወጸንን። ግዳ ንምንታይ ተሳቕይኒ? ዋ፣ ኣቲ ቆልዓ፣ ኣነ መሳቐይት ኣይኮንኩን። ግምጃ ሳቕያትኪ ትፈልጥኒ። ስምዒ፣ ክንዲ ሓቑፈ፣ ኣብሊዐ፣ ኣስትየ፣ ክንዲ ዝሓብሓብኩኽስ መሳቐይት ክትብልኒ? ኣይ፣ እዚኣ ድያ ኢደይ? እዚኣ ኢደይ? ኣይትብከይ ሕጂ፣ ኪዲ። ኣምሰሉ፣ ኣምሰሉ ወምሰሉ። ጽንሒ በል። ንዓኺ እንተዘይኮይነ፣ ቀሚሸይ ንቁልቁል፣ ግምጃ ኣይኮንኩን። ሓቅኺ። ጸጊብኪ፣ ጸጊብኪ፣ ጸጊብኪ። ወደይ ዘይበልዖ እንዳብላዕኩኺ። ወይ ጉድ። ስንኪ ክብልላ እየ ግምጃ። ኣቦኺ እንተዝጸንሑስ እምበሪ ከም ካልእ እዩ ነይሩ። ክትሓስሪ ኢልኪ ግን ኣቦኺ መይቶም። ነጊረካ። ኮነ ኢልካ ከም ዝገበርካ ይፈልጥ። በጀካ ሕዚ ዋዕለ የለን። ኣታ ግደፍ ኣይተስሕተኒ። እንታይ ተስሕተኒ? ግደፍ። ኣታ ግደፍ። ኣታ ግደፍ። ኣታ ለይትሕዞ ትናት። ንመን እያ ኣዛርብ? ሕዞ ሞሻሞሽ። ተይዛረብ። ሰብ ከጋጊ እንታይ? ሽታ፣ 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 ሓንሳእ። ኣንታ፣ ኣንታ። ሽታ፣ ዝባን ሕጊ ከይትዛረቡ። ኣንታ፣ ኣባይ ተርጉሞ ኣምጥዎ። ዋዕ፣ እንታይ ደልን ጽናም እዩ እዚ? ግቡእ ግበሩ። በትሪ ቀመጥ። እንታይ ግቡእ ክንርኢ ኢና? ልዕሊ ክብረተይ ድመጻኒ የለን። ጸጋቢ እኮ፣ ጸጊቡ። ወይለይ። እዚ ተገይሩ ዝበሃል ዘሎ ተራእዩን ተሰሚዑን ዘይፈልጥ ነውሪ እዩ። ክቡር ውላድ ዳይና፣ እዚ ጸለመ እዩ። ኣነ ኣይወዓልክዎን። ውዒላ ሓዲራ ናተይ ንኽትከውን ጎርዞ ደኣ እሞ፣ እሞ ኸኣ ኣብ ድሮ ምርዓይ ከመይ ኣቢለ እሞ ክውዕሎ? ርሕስቲ፣ እስከ ከመይ ከመይ እዩ? ኣውክእልና እስከ። ኣብ ኣጋ ዕራብ ምስ ሚዛን መሓዛይ ኣማሴን እናኸድኩም መንገዲ ጎፍ ይብለኒ። ነበሃሃሎ ኣለና ገዛ ምጽኒ ኢልኒ። ኣነ ከኣኒ ክፉእ እሓስብ ስለ ዘይበልኩ ከይደዮ። እቱ ምስ በልኩ ካብኡ ንብኡ ሓደጋ ወዲቕኒ። ኣነ? ወይ፣ ኣንቲ ምሽምሽቲ፣ ኣንቲ መዋረዲተይ፣ ዘይወለድኩ፣ ወይ ኣነ ንጽሃ። እወይ፣ እወይ። ጎይታይ፣ እዚ ዓመጽ እዩ። ኣነ ይዕመጽ እየ ዘለኹ። ተቖላ፣ እዘን ግን፣ ዋዕ፣ ዓገብ፣ እወ፣ ዓገብ እዩ። እዚ ትዛረቦ ዘለኻ ነውሪ እዩ። እወ። እስክንድር፣ ኣብ ቅድሚ እዞም መሰኻኽርን ብቓል ናይ ተበዳሊትን ወንጀለኛ ኢኻ ንስኻ። ንጓለይ ተጻዊቱ፣ ተኾሊላ፣ ብድንግልና ኣይጸንሐትን ተባሂላ፣ ወጮ ተኸዲና ዓዲ ሙሉእ ፎእ ክብላ እሞ፣ ንሱ ናብ ካሊኡ ክምርዖ እዩ መደቡ። ነዚ ዘይንፈልጥ መሲሉካ? ጎይታይ፣ ኣነ ኣይወዓልኩዎን። እዚ ዓመጽ እዩ። ይዕመጽ ኣለኹ ጎይታይ። እወ፣ ተዓሚጸ ብዝበለት ጎርዞን ርኢና ብዝበሉ እኹላት መሰኻኽርን ንስኻ ገበነኛ ኢኻ። ብዝፈጸምካዮ ገበን ከኣ 10 ሽሊን ቅርሺ ክሒስካ ክትምርዓዋ ኢኻ። እ? እወ። እወ፣ ከማይ እንታይ ዳ? ወይለከ። ግርም እምበር። ውሒዱ ከማን። ቀኒልና ጎይታ። ቀኒልና ጎይታ። ደሓን ዶ ውዒልኩም ሰብ ገዛ? መን ኢኺ? እተዊ። ግምጃ፣ ደሓን ዶ ውዒልኩም? ውዳሴ። ከመይ ኢልክን ውዒልክን? ደሓን ዶ ውዒልኩም? እንዳ ሓዲርክን ንዕና እስከ እተው ክፍላ። ኣይ ኮፍ ክብል ኢለ ኣይመጻኹን። ዋ፣ ናይ ደሓን ደኣ ክረምቲ ምድሪ እንጊህክን ገስጊስክን ካብ ዓዲ ምስጉን? ግምጃ፣ ምሳኽን እንታይ ደሓን ኣሎ? ኣነ ሰብ ከማኽን እየ። ነቲ ፈጣሪ ሰማይ ምድርን ዘይትፈርሓ። እንታይ ኢኽን ትብላኒ ዘለኽን? ዘሕለፍናዮ ምሕዝነት፣ ዝኣተናዮ ቃል፣ ቁሩብ፣ ቁሩብ ከም ሰብ ኣይትኾናን? ፍረ ነገሩ ይሓዝክዎን። እንታይ ኢኽን ደሊኽናኒ? ጎሚዳ፣ ንማርታ ጓለይ ከም ዝደልያ ገረ መስቀል ገይሩ ልኢኹለይ። ከመይ ገይሩ እዩ ኣነ ከይፈለጥኩ ገረ መስቀል ገይሩ ዝልእከልክን? እሞ እብለክን ኣሎ፣ እንታይ ፈሊጠ? ዋ፣ ኣተንቢህለይ ነይሩ። ኣነ ኸኣ ከም ዘይከውን ነጊረዮ። ዋ፣ ካብ ልቡ ዘንቀዶ እንተኾይኑ ግና እንታይ ኢና እሞ ክንብል? ካብ ድሌቱ እዩ ንኹለፎ። ዋ! እወ። ካብ ድሌቱ ንኹለፎ? ኣቲ እንታይ ክትኾና ደለኽን? ወይ ኣነ ግዲ። ክደግመልክን ዶ? ጓልክን እንዳ ከንቲባ ኣትያሲ እንታይ እቲ ዝጎድለክን? ንገራኒ እስከ። ግምጃ ጠላም ኣይትኹና። ሃየንታ ኣለዎ ዘረባኽን። እቲ ዘይከውን ከም ዝኸውን ጌርክን ምሕሳብክን ጽቡቕ ኣይኮነን። ኣነ ኸኣ ፈትየ ረድየ ዝኣተኽዎ እዩ። ግዳ ጎሚዳ። ከመይ ቢሊ ምስ ማርታ ሓፍቱ ክምርዖ ትደልዮ ዘለኽን? ኣቲ፣ ውይ! ኣየናይ እቲ ይከውንን እዩ ትብልኦ ዘለኽን? እ? ኣየናይ እቲ ይከውንን እዩ ትብልኦ ዘለኽን? ኣነ እኮ እየ ከምኡ ክብለክን ዝግብኣኒ። በንጻሩ ግና ኣንስኽን ትሕጎሳ እዩ ዘለክን። ደሓር ከኣ እቲ ኣሕዋት እዩ ትብልኦ ዘለኽን ሞት ዘረባ እዩ። ኣቲ ብልብኹም ክትዛረብኦ ዘለኽን ዘረባ እዝግባ ፍርሓ። ሓለፍቲ እኮ ኢና። እወ ኣነ ብዛዕባ ሓለፍቲ ምዃንና እሞ ንስኽን ኣይትነግራንኽን። ትማሊ ትማሊ ዝተወልደ ህፃን እኮ እዩ ዝፈልጦ። ዎ፣ በላ ንስኽን በቲ ዘለኽንኦ ተጓዓዛ። ኣነ ግን ውሽጠይ ዝጾረ ሰኽሚ ምሳይ ሒዘዮ ኣይመውትን እየ። እ? ዝኸበደ እናወረደ ኣክንዲ ስቕ ኢልካ ምዕዛብ፣ ነቲ ዝመሓልናዮ ስዒረ ሓቂ ክነግሮም። ሓቂ ክነግሮም። ላይክን ክትገብራ ትኽእላ እያ። ዘረባ ሓደ ሰማዒ ከም ዘይብሉ ግና ኣስተውዕላ። ኣቲ እንታይ ድዩ ሸይጣን ዓሺሩክን ዘሎ? እንታይ ኮይነ እዩ ሸይጣን ዝዕሽረኒ? ወይ ኣነ ንመን እዩ ሸይጣን ዝዕሽሮ? ውጻ! ውጻለይ! ውጻ እኮ እየ ዝብለክን ዘለኹ። ኣቲ ብሓቂ ኸ ግምጃ ዲኽን? ውጻለይ እኮ እየ ዝብለክን ዘለኹ። ኣነ ርግምቲ። ገዛይ ዶ ክትገድፋለይ ትኽእላ? ሃየ ውጻ! ኣይትንብዓለይ፣ ኣይትነባብዓለይ። ወይ ኣነ ርግምቲ። ስምዓ፣ ብኽብረት ጓልኪ እንዳ ከንቲባ ተተኽለዶ ጽቡቕ፣ ኣይፋለይን እንተኢልኪ ግና ሰይቲ ከንቲባ ኣይኮንኩን። ዶ? እወ። ሃየ ህጂ ውጻ። ወይ ኣነ፣ ወይ ኣነ፣ ውጻ! ወይ ጥልመት። ጥልመት ኣይኮነን፣ ውጻለይ እኮ እየ ዝብለክን ዘለኹ። ኺዳ ውጻለይ። ውጻለይ ያላ። ጓል ኣቦኣ ዶ? ሰባ። ሰባቦ ሰባ። ሰበብ ከምጻለይ። ሕጂ ተሓሲብለይ እያ። ድሕሪ ማይ እባ ላህዛዝ፣ ላህዛዝ ወላህዛዝ። ኣንታ ወዲ ሓወቦ፣ ሰብ እጋገ እሞ ምናልባት ከፈላ! ከመይ ኣቢሉ እዩ ባህረይ ጋሻ ዝኾነካ? እስክንድር እኮ እዩ። ከመይ ኣቢሉ እሞ ነዚ እከይ ሓሳባት ክሓስቦን ክውዕሎ? ኣነ ፈጺመ ኣይወዓልኩን። ደጊም ዝጥምቶ የብለይን። ክልተ ደም ድማ የለን። ደም? እወ፣ ለኪመ ክጠፍእ እየ ነዚ ወዲ እዛ ርግምቲ። እዚ እሞ ህድማ እዩ። እስክንድር፣ ኣይትጋገባ። ግዜ ነውሕ እምበር ሓቂ እኮ ተደብዩ ይተርፍን እዩ። ተደራሪቡኒ እንታ ከፈላ። ዝሕዞን ዝጭብጦን ጠፊኡኒ። በቃ ዓቕሊ ኣጽቢበ። ኣስጉኑኒ። ኣይ። ዋይ፣ ቁም ነገር ረኺብና ኢልና ኸዓ ምጽባይና እምበር ገድል። ኣስጉኑኒ። ነዚኣ ክትብል ኢልካ ኢኻ ድሂኻና? ኣስጉኑኒ። ሕራይ ብምንታይ? ብሰብኣይ። እንታይ ኣለካ በዓል ሰብኣይ? እስክንድር ሰብኣይ ንኹሎም ዘሕምቖም። ትት! እዚ ጽሉል ኢልዎ ኢልካስ ከምኡ ክትገብር? ናኒ ሕለፍ በጃኻ። እንታይ ታት? ደሓን ንእስክንድር ክነግረልካ እየ፣ ክሃርመካ እየ። ርኢኻዮ እስክንድር ወደይ፣ ልብን ኮላሊትን ዝምርምር ሓደ እግዚኣብሄር እኮ እዩ። እዚ ኸኣ ፈተነ እዩ፣ ብጸሎት ድማ እዩ ዝሰዓር። ሓንቲ ማባ፣ ኣነ ነዛ ክቃለሳ ዝጽዕራ ዘለኹ ህይወት ጎረባ በዚሑኒ። ሓደ እሾኽ እንተነቐስኩ፣ ካልእ እሾኽ ሓሊፉ እናጸንሓኒ። ክፉእ ቀቅድመይ ሓሊፉ እናጸንሐ ማባ። እስክንድር ወደይ፣ እቲ ቀቅድሜና ንሓለፈ መገድና ዝሕሉ እግዚኣብሄር ህላዊኡ ስለ ዝረሳዕና ኢና እቲ እኩይ ዝፍትነና ዘሎ። ንሱ ደኣ ሓቅኹም ኣባ። ግና በቃ፣ ዓቕሊ ኣጽቢበ። ኩሉ ጸርደይ ኣንጻረይ ተላዒሉ። እስክንድር ወደይ፣ እግዚኣብሄር ምሳኻ እዩ እኮ እየ ዝብለካ ዘለኹ። ዕግስ እንዶ በል፣ ኩሉ እኮ ርድኣኒ እዩ። ኩሉ እቲ ሕማቕ ከኣ መወዳእታ ኣለዎ። ዕምሪ ጽቡቕ እኮ ነውሕ። ሓቅኹም ኣለኹም ኣቦና። ኣባኹም መጺኤ መንፈሰይ ዘረጋግእ። ተባረኽ፣ ተባረኽ። መገዲ እግዚኣብሄር፣ ቦታ እግዚኣብሄር ስለ ዝመጻኻ እዩ ልብኻ ተረጋጊኡ ዘሎ ዝወደይ። ቀሪብና ኢና ሕጂ፣ ቀሪብና ኢና ዝወደይ። ኣጆኻ። ጸሎት ኣዘውትር። በሉ ኣቦና፣ ክኸይድ። ንዓ ኪድ ከይመስየካ ዝወደይ። ሕራይ ኣቦና። ዕድመ ሃብካ፣ ብርክኻ ትጽናዕ፣ ብርክኻ ትጽናዕ ዝወደይ፣ ብርክኻ ትጽናዕ። ከይደ ኣቦና። ብርክኻ ትጽናዕ። ኣቱም ቆልዑ እንታይ ደኣ ስቕ ኢልኩም? ዝሰማዓኩም እኮ እየ ዘለኹ። ቀጽሉ። ሚካኤል ሊቀ መላእክት። ሚካኤል ሊቀ መላእክት። ደሓን ዶ ውዒልኩም? እቲ መን ኢኺ? ኣነ ሰይቲ ከንቲባ እየ። ኣለኹም ዶ? ግምጃ? እወ። ሚዛን ጓለይ። ደሓን ዶ ውዒልኪ? ከመይ ኢልኪ ውዒልኪ? ግምጃ? ኣየ ከመይ ኢልኩም ውዒልኩም? ኮፍ በሊ እስከ። ገለ ዝልከፍ እስከ ሃብያ ሚዛን ጓለይ። ኣይፋለይ ደሓን። ኣብየ ጸኒሐ ዲኺ? ኣይ፣ ሕጂ ቀኒሰ መጺአ ዲኺ? ደሓን ኣኽለኒ፣ ኣኽለኒ እዛ ጓለይ። ደሓን በሊ፣ ካብቲ ቅራሬ ረኣይላ እዛ ጓለይ። ደሓን፣ ደሓን ግደፍየ እንደ ሰትየ እንድየ። ሰትየ እዛ ጓለይ። ደሓን ደኣ ተዛዊርኪ? ደሓን። ኣያ። ኦይ። ደጊም ቆልዓ ኣኺሉ እዩ። ሰብኣይ ኮይኑ። ህፃን ኣይኮነን። ዋእ፣ እንታይ ማለትኪ ኸ? ኣይሓዝኩኽን። ዓዲ ይተኣከብ እሞ ባይታ ኣውጁ። ሽመት ኣቦኡ ክቕበል ደሊ ኣሎ። እወ፣ ዓድና ሓያል እዩ። ተመርዒ ብርኩ ስውር ምስ ኣበለ እዩ ዝሓይሽ። ንሱስ ደሓን፣ ኣይትሰከፉ። ዝመጽእ ዘሎ ጥሪ ከመርዕዎ ሓሲበ ኣለኹ። እሞ ግርም፣ ምስ ዓዲ ክመክር። እወ፣ ከምኡ ኢለ እንድየ ባይታ ኣውጁ ዝብል ዘለኹ። ትህወኺ ኣለኺ ግምጃ፣ ህድእ በሊ። እንታይ ኮይነ እየ ዝህወኽ? ንስኹም ክትብልዎ ዝነበረኩም እኮ እዩ። ወደይ ኣይ ካብ ኣቦ፣ ኣይ ካብ ሓወቦ ሓዲግ ስለ ዝተረፈ ፈዓሩ ይገበርኩምን። ህዋ። ልቢ ጎበዝ ኣብ ደረቱ ከይከውን ኢልና ኢና እምበሪ ብኻልእ ኣይኮነን ግምጃ። እንታይ መጺእዎ እዩ ልቢ ጎበዝ ኣብ ደረቱ ዝኸውን? ኣቦኡ ክንድኡ ከለዉ ዶ ኣይኮኑን ሽመት ተቐቢሎም? ስቕ ኢልኩም ትርእይዎ ኣለኹም ግና ወደይ። እሞ ክንመክር እኮ ኢለኪ እየ። ምስ ዓዲ ክንመክር እኮ እብለኪ ኣለኹ። ሕራይ ተዘራረብሉ። ነዚኣ ከንፍተልኩም እየ መጽየ። ከይደ በሉ። ሚዛን፣ ከይደ በል እዛ ጓለይ ከይደ። ውቕዕቲ፣ ውቕዕቲ፣ ውቕዕቲ። ሚዛን። ኣባ። ንዕልዕል እዛ ጓለይ ኣይጠዓመትሉ እኳ። እንታይ ደኣ ከይደ እንዴ? ብእግራ እባ ደኣ ኣይትኺድ። ዋይ፣ ኣቱም ኣባ፣ ደሓን ዶ ኣይኮንኩምን? ደሓን እየ፣ ደሓን እየ እዛ ጓለይ። ደሓን እየ። ሕራይ በሉ። ኣርንብዮ ጥራይ እቲ ንብረትኪ። ሕራይ። ተመስገንካ ጎይታይ መዓረይ፣ ተመስገን፣ ተመስገን። ኣይ ናይዝጊ፣ ኣበይ ደኣ ጸኒሕካ? ቤተክርስትያን። መግደፍ ክትበልዕ። ኤህ፣ መግደፍ ዝውሰድካ። ኣንታ፣ ወረ እንታይ ክትገብር ኢኻ መጺኻ ንግሆ ምድሪ? ስቕ ኢለ፣ እዛ ጸሓይ ክትወጽእ ከላ ከይረኣኹዋ ቀንየሲ፣ ክትወጽእ ከላ ክሪኣ ኢለ እየ ኣንጊሀ ተሲኤ። ኣይ፣ በል እስከ ጸሓይ ወጺኣ ኣይወጺኣ ንዓኻሳ ክገብረልካ፣ እንታይ ምስ ጸሓይ ዘቋጽር ኣለካ? ኣይ ናይዝጊ፣ ገዛ ምስ ኣተኻ ደኣ መን ቡን ክገብረልካ እዩ? እንታይ ገደሰካ? ገልዳም! እንታይ ገደሰካ በል? ክሳብ ትመውትሲ ደይትምርዖ? ኤህ፣ ሳምቡ፣ ሳምቡ እየ ሳምቡ። ኣንታ በዓል ምድሪ ዶ ሰይጣን ሰዲድለይ ኣምላኽ? ኣንታ ደይትምሕረኒ፣ ደይትምሕረኒ እታ። ኣይ። ሚዛን እንታይ በለትካ? ምድሪ ምስ መሰየ ምጻእ በለትካ። ድንቂ፣ ድንቂ፣ ድንቂ። መርዓ፣ መርዓ፣ መርዓ ኣሎ። ደሓን ዶ ኣለኹም? ከመይ ትኾኒ? ደሓን ኢና፣ ምስጋና ደሓን ዲኹም? ደሓን ኢና፣ ምስጋና። ሕራይ በሊ። ከመይ ከመይ ኢኺ ዝበልክኒ? ዋ፣ ከምቲ ዝበልኩኹ በዓልቲ ዓዲ ምስጉን እየ። ግርም። ዋ፣ ናይ በይነይ ዝዓቆርክዎ ምስጢር ስለ ዘለኒ እየ ክነግረኩም መጽየ። እሞ እንታይ ደኣ ኣብቲ ኣበ ነብስኺ ዘይተናዘዝኪ? ዋ፣ እዚ ጉዳይ ምስዘን ኣብዚ ዓዲ ዝነብራ ግምጃ ዝተባህላ ሳንዳይት ስለ ዝተሓሓዝ ኣገዳሲ ኮይኑ ክጸውየኩም እየ መጽየ ዘለኹ። እዋ፣ ግምጃ፣ እዛ ግምጃ ሰይቲ ከንቲባ ኣልመዶ? እወ፣ ጽቡቕ ኣለኹም። በሊ እስኪ ሕራይ፣ ከመይ ከመይ እዩ? ሳንዳይ ግምጃ ምስ ከንቲባ ተመርዕየን ሓሙሻይ ዓመተን ኮይኑ፣ ውላድ ግን ኣይረኸባን። ሓደ እዋን ግዜ ዕስክርና፣ በዓል እንዳይ ከምኡ እውን ከንቲባ ኣልመዶም ንትርብሊ ምስ ከዱ፣ ድሕሪኦም ድሕሪ ክልተ መዓልቲ እየን ንገዛይ መጺኤናኒ። ናይ ደሓን ድየን? ኣንቲ ሳንዳይ እንታይ ኢኽን ኮንክን ንገራኒ እንዶ። ኣንቲ በጃኽን ኢለክን ኣይትብከያ፣ እንታይ ኢኽን ኮንክን? ሳንዳይ፣ ኣነ ንስድራይ ሓንቲ እየ። ውላድ ካብ ዘይብለይ 5 ዓመት ኣሕሊፈ ኣለኹ። ውይ፣ ኣንቲ ሳንዳይ፣ እሱ ደኣ ኣይፍቓድ ፈጣሪ እንዲ ግዲ። ኣይታ ማይራም ባዕላ ክትበክን እንድያ። በጃኽን ኢለክን ስቕ በላ። ኣይመስለንን፣ ኣይመስለንን። ውይ፣ ትፈለኦ፣ ትፈለኦ በጃኽን። ሳንዳይ፣ ከንቲባ እውን ናብ ሓወይ ወፊሮም ዘለዉ። ክምለሱን ከም ዘይምለሱን ዝሓዝናዮ ነገር የብልናን። ኣንቲ ሳንዳይ ሎማዓንቲ እንታይ ኢኸ ክፉእ ዘዛርበክን ዘሎ? ክፉእ ኣይኮነን እዚ። እቲ ዝኸውን ክኸውንሲ፣ በጃኽን ክልምነክን ሓንቲ ስምዓኒ። ኣንትን ሳንዳይ በጃኽን ኢለክን ኣይትደፍኣኒ። በጃኽን ሳንዳይ ስምዓኒ። ውይ፣ ሕራይ ተስኣ እሞ ጸላኢኽን ንደፋእ። ሳንዳይ፣ ሳንዳይ፣ ኣነ ውላድ መሐወስታ ተዘይገይረ፣ ደጊም ቅርዓትና ከንቲባ ማዕረ ክርአ። በጃኽን ሳንዳይ። ወይ፣ ኣንትን ሳንዳይ ጸጽቡቕ ዘይንሓስብ ኢና። ትፈልጦ እንዲኽን ንሓትነታተይ ኣኮታተይ። ዕጫ ናቶም ኣይገድፈንን እዩ። በጃኽን ሳንዳይ። እወ፣ እወ፣ ፈልጦ። ተስኣ እሞ፣ ተስኣ እሞ። እንታይ ኢኽን ኮንክን ንገራኒ እስከ። ሳንዳይ፣ ትፈትዋን ኢኽን ምሽ? ወረ ልዕሊ ነብሰይ። እሞ ሓንቲ ክልምነክን፣ ከም ትገብራለይ ምሓላለይ። ኣይ፣ እንታይ ምዃኑ ከይፈለጥኩ። ልዕሊ ነብሰይ ይፈትወክን ድየ ይብልክን ኣነ። እወ። እሞ ምሓላለይ። ታቦት ዓድና። ንስኽን ጥንስቲ እንዲኽን ዘለኽን? እወ። እሞ ሓደ ዓመት ዶ ኣብዚ ገዛኽን ምሳኽን ክቕመጥ? ሽዑ ኸ? እዋ፣ ደሓር ደኣ ብጨርቀ መርቂ ገይረ ጥንስቲ ከም ዘለኹ ከፍልጦም ንዓዲ። እዋ፣ ደሓር እንዳ ሓሞይ በጺሐ ክመጽእ። ሰይቲ ከንቲባ ጠኒሳ ኣላ ተባሂሉ ዓዲ ብዓዳ ምስ ፈለጠ ድማ ንሳቶም ኣብዚ ኣላ እንዳበሉ፣ ዓድና ከኣ ኣብኡ ኣላ እንዳበሉ ክሳብ ትሓርሳ ኣብዛ ገዛኽን ተሓቢአ እጽበየክን። እዋ፣ ንምንታይ እዩ እዚ ኩሉ ኣንትን ሳንዳይ? ኣንትን ሳንዳይ። ጉደይ። ሳንዳይ። ምስ ሓረስክንሲ ወዲ ይኹን ጓል ንዓይ ትባኒ። ወይ እቲ ጉደይ፣ እቲ ውሉደይ። ኣንትን ሳንዳይ በጃኽን ስለ ኢልክን ዋጋ ክፈላ። በጃኽን ሳንዳይ። በጃኽን ሳንዳይ። ወይ። እንታይ ዛንቱ እዩ እዚ? በቃ፣ ኣነን ንሰን ብሓደ ከም ዝጠነስና፣ ንሰን ብጨርቂ ወዲ ጨርቂ ከብደን ነፊሐን፣ ኣነ ኸኣ ጥንስቲ ስለ ዝነበርኩ፣ ነቲ ኣነ ዝወለድክዎ ሞይቱኒ ክብል፣ ንሰን ከኣ ነቲ ኣነ ዝተገላገልክዎ ህጻን ከም ንሰን ዝተገላገለኦ ኮይነን ምስ እንዳ ሕሞኦን መጸንበሪ ክረኽባ፣ ካብ ዘለፋ ክገላገላ እዩ ነይሩ እቲ ሓሳብ። ወይ ጉድ! ከም ዝሓረሰትከ ብኸመይ ክተእምኖ? ወድኽን ሓሚሙ፣ ንስኽን ከኣ ሓሚምክን ከም ዘለኽን ትነግሮም። ዋ፣ ብድሕሪኡ ንንዕልትኽን ሒዝክንኣ ናብ ርሕቕ ዝበለ ማጮሎት ትኸዳ። ሽዑ ኸ? ዋ፣ ሽዑ ደኣኒ ገለ ንብረት ከም ዝረሳዕኽን ዓዲ ኣትያ ከም ትለኣኸክን ትገብራ። ደሓር ከ? ደሓር ደኣ ወድኽን ከም ዝተጎድአ ኣብ ማጮሎት ዝሞተ ኣብኡ ከም ዝቕበር ስለ ዝፈልጡ ጸገም የብልክን። በቃ፣ ክንድቲ ዘፍቅረንን ዝፈትወንን ፈጣሪ ዘይፈትዎ ስራሕ ሰሪሐ። እሞ ውላድኪ ክትብያሲ ፍቓደኛ ኾንኪ? እወ፣ ከምቲ ዝበልኦ ተጣቢብና፣ ካብ ዓዲ ሕሞአን ጥንስቲ ኮይነን እንዳ ዓለቦአን ከም ዘላ ፈሊጠ። ኣነ እዋን ሕርሰይ ስለ ዝኣኸለ ወዲ ተገላጊለ። እዚ ምስአን ዘሎ ጎሚዳ ወደይ ወዲ ማህፀነይ እዩ። ክንዱ እያ ክፍእቲ። ምዃን ግምጃ ኣምላኽ ይቕረ በለላ እሞ፣ እሞ ኸ ደኣ? በቃ፣ መጮለት ከይድና። ነታ ንዕልተይ ንዓዲ ኸይዳ ደሃይ ቆልዑ ክትገብር ልኢኸያ። ብኡ ንብኡ ግምጃ ናብኡ መጽያ፣ ነቲ ቆልዓ ሒዝና ብለይቲ ብዛ ዓዲ ኣቲና። በስመ ኣብ፣ በስመ እግዚእነ ኢየሱስ ክርስቶስ። እግዚኦ መሐረነ ክርስቶስ። በቃ ኣብዚ ብሓደ ሓዲርና፣ ንግሆ ተሲኤ ብዕልልታ ምሕራሳ ንዓዲ ነጊረ። እወ። ዓዲ መጺኡ፣ ኣብ ዓድና ሓሪሳ፣ 12 ኣሕሊፋ ከም ዝመጸት ጌርናያ። ኣይ፣ ኣንቲ ውዳሴ፣ እግዚኣብሄር ወሃባይ ከሎስ ስለምንታይ ክንድዚ ክፉእ ሓሳብን ግብርን? ምዃን ሕጂ መጺኺ ዝተዛረብክዮ ኸኣ ኣምላኽ ባርኪ። ተባረኺ፣ ተባረኺ እዛ ጓለይ፣ ተባረኺ። ውሽጠይ ብስቅያት ዓመታት ሓሊፉ። ካብ ክልቴና ናብ ካልእ ሰብ ከይሓልፍ ቃል ተኣታቲና፣ ጸጸር እውን ተወሓሒጥና ኢና። ኣይ። ንጎሚዳ ወደይ ከኣ ሽዑ ምስ ረኣኽዎ እዩ። ግምጃ፣ ስለ ምሕዝነትና እዩ ዝብደል ዘሎ እዚ ቆልዓ። ንዓኽን እውን ካብ ኣደዳ ጓህን ሽግርን ዘገላገለ እዩ። ኣብ ህጻንነቱ ጅግንነት ዝሰርሕ ዘሎ እዩ እሞ፣ ጎሚዳ በልኦ ኢኻ። ውዳሴ፣ ብህይወት ክሳብ ዘለኹ፣ እተን መዳርግቲ ዘይብልክን ልዕሊ ነብሰይ ዝሰርዐክን እምንቲ ሳንዳ ኢኽን። ኣይክርስዐክን እየ። በቃ፣ ብድሕሪኡ ከም ዘይወደይ ቀቢጸዮ። ውሽጠይ ደጊመ ክሪኦን ክረኽቦን ዓቕሚ ስኢነ። ክሳብ ጎቢዙ ዓቕሚ ኣዳም ዝበጽሕ ርእየዮ ኣይፈልጥን። ምስኪናይ፣ ብጸባ ደቂ ላሞም እዩ ዓብዩ። ኣይ፣ እሞ ሕጂ እቲ ዋና ቁም ነገሩ፣ እቲ ዋና ነገር እንታይ ኢና ክንገብር? በቃ ወደይ ኢለ ቃል ኣምሊቐ ኣይፈልጥን። ከም ዝበልኩኹም ቀቢጸዮ እየ። ንሰን ግን ነቲ ወደይ ምስ ጓለይ ከመርዕዎ ደልየን። ክዱን ብኣፈ ስላሴ እንታይ ትብሊ ኣለኺ? እዚስ ካብ ኣፍካ ወፂኡ? እንዳበልኩኹም። በስመ ኣብ ወወልድ መንፈስ ቅዱስ። ኣንቲ እንታይ ሸይጣን ዓሲርዋ? ይገርመኩም። እንታይ ሸይጣን ዓሲርዋ? በስመ ኣብ፣ በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ። ይገርመኩም እዩ። እዚ ስለ ዘጨንቐኒ እየ ኸኣ ካብ ዓዲ ምስጉን መፂአ ጾረይ ዘራግፈልኩም ዘለኹ። ብምሕረትካ፣ ብምሕረትካ ጎይታየ መዓረይ፣ ብምሕረትካ ርእየና። ኣይ፣ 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 ኣይ። ሰኣን ምቕባሉ ጽሑፍቱ እዩ ምባል፣ ኣንጻር ተምዃኑ ሓውርኻ ምክዳን፣ ሰኣን ሕራይ ብዝኾኖ ብተመስገን ስበር ከሎ፣ ሰኣን ሕራይ ብዝኾኖ ብተመስገን ስበር ከሎ። ከምኡ እንድዩ ናይ ዓለም ዘሎ ዝጸንሐን በበይኑ ዕድላት ጸበበን ገፈን። ከምኡ እንድያ እዛ ምድሪ ሓደን ክልተን በበይኑ መንገዲ ኮልኳሕ ለመጸት። ዓድና ስምዑ ዘጽውያ፣ እዛ ህይወት ዕጫ ድያ ሕርያ፣ ትገለ ቅንዕና ጸሩ፣ ትገለ ተንኮል ዝፈትሉ። ልቢ ቐኒኑ ውሽጢ ምስ ከፍአ፣ እዝጊ ኸቐይም እከይ።